ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራዊት ፕሮፌሰር ኣብ ኣሜሪካ ልዑል ስልጣን ምርካባ፣ ኣብ ቤልጅም ተቐቲሉ ዝተረኸበ ኤርትራዊ፣ ሕብረት ኤውሮጳ ዝህቦ ዝነበረ ገንዘባዊ ሓገዛት ብዝምልከት ንኤርትራ ውሳነ ክወስደላ ምዃኑ መደብ ከም ዘለዎ ምግላጹ፣ ኢትዮጵያ ምስ ባንኪ ዓለም ዝገበረቶ ስምምዕ፣ ባጫ ደበሌ ብዛዕባ ምውዳቕ ሄሊኮፕተር ኣብ ትግራይ ዝበሎን ተቓወምቲ ጫድ ንሓድሽ መራሒ ጫድ ኣመልኪቶም ዘውጽእዎ መግለጽን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ፕሬዚደንት ኣሜሪካ ጆ ባይደን ንኤርትራዊት ተመራማሪት ፕሮፌሰር ኣስመረት ኣሰፋው በርሀ ኣብ ሚኒስትሪ ጸዓት ዳይሬክተር ቤት ጽሕፈት ስነ ፍልጠት ክትከውን መዚዝዋ። ፕሮፌሰር ኣስመረት ኣብ ዩኒቨርሲቲ ካሊፎርኒያ ከም መምህር ስነ ሓመድ ክትሰርሕ ዝጸንሐት ኮይና፣ ቅድሚ ሕጂ እውን ዝተፈላለየ ሓላፍነታት ዝተዋህባ ፍልጥቲ ጓል ኣንስተይቲ ተመራማሪት እያ። እቲ ክትገብሮ ዝጸንሐት ምርምራት ስነ ምድሪ ብዛዕባ ፍግረ መሬት፣ ባርዕን ሳዕቤናት ክሊማዊ ለውጥን ዘጠቓለለ ምዃኑ ኣብቲ ብቤት ጽሕፈት ፕሬዚደንት ዝኾነ ዋይት ሃውስ ብዛዕባ ድሕረ ባይታኣ ዝወጸ ጽሑፍ የረድእ። ኣስመረት ኣብ ኤርትራ ኣስመራ ተወሊዳ ዝዓበየት ኮይና፣ ኣብ ዩኒቨርሲቲ ኣስመራ ናይ መጀመርታ ማዕረግ ትምህርታ ብስነ ሓመድ ዕቃበን ማይን ወዲኣ፣ ብድሕሪኡ ናብ ኣሜሪካዊ ዩኒቨርሲቲ ሚሺጋን ብምኻድ ብፖለቲካዊ ኢኮሎጂ ብማስተርስ እያ ተመሪቓ። ቀጺላ ድማ ካብቲ ኣብ ባርክለይ ዝርከብ ክፋል ዩኒቨርሲቲ ካሊፎርኒያ ብባዮጂኦኬሚስትሪ ናይ ዶክተሬት ማዕርግ ዝተቐበለት ኮይና፣ ኣብ 2020 ከኣ ብዘካየደቶ ዕዉት ምርምራት ዕውትቲ ስደተኛ ክብርቲ ኣሜሪካዊት ዝብል ሽልማት ብሓደ ካረንጂ ኮርፖሬሽን ኒውዮርክ ዝተባህለ ፍሉጥ ትካል ተዋሂባ። ነዚ ሕጂ ረኺባቶ ዘላ መዝነት ኣመልኪታ ከኣ ፕሮፌሰር ኣስመረት ኣሰፋው ኣብ ክፍሊ ጸዓት ዳይሬክተር ቤት ጽሕፈት ሳይንስ ክኸውን ምርቋሐይ ክብሪ ይስምዓኒ ክትብል ኣብ ትዊተር ጽሒፋ ኣላ። ፕሮፌሰር ኣስመረት ምስ ካልኦት 11 ውልቀ ሰባት እያ ነቲ ምምሕዳር ባይደን ኣንቂልዎ ዘሎ ምህናጽ ዘመናዊ ትሕተ ቅርጽን መጻኢ ጽሩይ ጸዓትን ንምዕዋት ተሓርያ ዘላ። እዚ ሕጂ ተዋሂብዋ ዘሎ መዝነት ብላዕለዋይ ባይቶ ወይ ሴኔት እንድሕር ጸዲቑ ከኣ ፕሮፌሰር ኣስመረት ሓንቲ ካብቶም ኣብ ላዕለዋይ ጽፍሒ መንግስቲ ኣሜሪካ ክሰርሑ ዝበቕዑ ኤርትራውያን ክትከውን እያ። ኣብ ሃገረ ቤልጅም ኣብ ዝሓለፈ ሓሙስ ኣብ ሓደ ሰብ ዘይነብሮ ጥርሑ ገዛ ተቐቲሉ ዝተረኸበ ኣካላት ናይ ሓደ ወዲ 35 ዓመት ኤርትራዊ ምዃኑ ተረጋጊጹ ኣሎ። ክሳብ ሕጂ ፖሊስ ገይርዎ ብዘሎ መርመራ ከኣ ኣካላት እቲ ተቐቲሉ ዝተረኸበ ኤርትራዊ ናይ በሊሕ ነገር መውጋእትን ምቅጻልን ከም ዝተረኽቦ ክግለጽ እንከሎ፣ ድሮ እውን ነቲ ገበን ፈጺሙ ክኸውን ይኽእል እዩ ዝተባህለ ጥርጡር ተታሒዙ ኣሎ። ክሳብ ሕጂ ተገሊጹ ከም ዘሎ ከኣ እቲ ወዲ 35 ዓመት ግዳይ ኮይኑ ዘሎ ኤርትራዊ ነቲ ገዛ ከም መደቀሲ ይጥቀመሉ ነይሩ ክኸውን ተኽእሎ ከም ዘሎ ዝተገልጸ ኮይኑ፣ እቲ ተታሒዙ ዘሎ ፋሩቕ ዝበሃል ዜግነቱ ዘይተገለጸ ጥርጡር እውን ኣብ ቤልጅም ብዘይ መንበሪ ፍቓድ ክነብር ከም ዝጸንሐ ተሓቢሩ። ፖሊስ ነዚ ጥርጡር ኣብ ትሕቲ ቀይዲ ዘእተወሉ መንገዲ ከኣ ቅድሚ ሕጂ እቲ ግዳይ ኮይኑ ዘሎ ኤርትራውን እዚ ጥርጡርን ተባኢሶም ኣብ ትሕቲ ቀይዲ ኣትዮም ኣብ ዝነበሩሉ ግዜ ብዛዕባኦም ቅሙጥ ሓበሬታ ስለ ዝጸንሖ እዩ። ኣብዚ ጉዳይ ከኣ ፖሊስ መርመራ ከፊቱ ዘሎ ኮይኑ፣ እቲ ጥርጡር ነቲ ገበን ውዒልዎ ድዩ ኣይኮነን ጌና ዝኾነ ከም ዘይተዛረበ ዘሎ ተሓቢሩ። ከም ዝፍለጥ ኣብ ቤልጅም ናብ ዓዲ እንግሊዝ ክሰግሩ ብምሕሳብ ብዙሓት ኤርትራውያን ብዘይ መንበሪ ፍቓድ ኣብ ከም እዛ ሕጂ ኤርትራዊ ግዳይ ኮይኑላ ዘሎ ወደባዊት ከተማ እዮም ኣብ ዝተፈላለየ ከባቢታት ዝቕመጡ። ሕብረት ኤውሮጳ ኣብ ልዕሊ ኤርትራ ውሳነ ወሲዱ ነታ ሃገር ክህቦ መደብ ኣለዎ ዝበሃል ክሳብ 100 ሚልዮን ዩሮ ዝበጽሕ ባጀታዊ ሓገዝ ከቋርጾ መደባት ከም ዘለዎ ሓንቲ ዴቬክስ እትበሃል ማዕከን ጸብጺባ ኣላ። እታ ማዕከን ጸብጺባቶ ከም ዘላ ከኣ ኣብዚ ሰሙን ኮሚሽነር ሕብረት ኤውሮጳ ዝኾነት ዩታ ኡርፕላይነ ናብቲ ናይ ሕብረት ባይቶ ኣብ ዝለኣኸቶ ደብዳበ፣ እቲ ብሕብረት ኤውሮጳ ከም ሓገዝ ተባሂሉ ንሃገራት ኣፍሪቃ ዝወሃብ ባጀት ክጸልዎ ዝኽእል ነገራት ዘርዚራ ከም ዝሓበረት ድሕሪ ምግላጽ፣ እዚ ሕጂ ሕብረት ኤውሮጳ ካብ ኤርትራ 100 ሚልዮን ዩሮ ክዓግት መደባት ኣሎ ዝበሃል ዜና ከኣ መርኣያ እቲ ሕብረት ኤውሮጳ ባጀታዊ ሓገዛትን ፖለቲካዊ ምዝርራብን ምስ ኤርትራ ናብ ጫፍ መድረኽ ምብጽሑ ምዃኑ እያ እዛ ማዕከን ጸብጺባ ዘላ። ኣብ ዓመተ 2018 ኣብ መንጎ ኢትዮጵያን ኤርትራን መስርሕ ሰላም ድሕሪ ምክያዱ፣ ሕብረት ኤውሮጳ ነቲ ሰላም ንምዕማቕ ከምኡ ድማ ኣብ ቀርኒ ኣፍሪቃ ዘላቒ ፍታሕ ክመጽእ ካብ ዝብል ሓሳብ ንኤርትራ ኣብ መስርሒ ጽርግያታትን ካልእ ዝተፈላለየ ናይ ምዕባለ ፕሮጀክትታትን ዝውዕል ክሳብ 143 ሚልዮን ዩሮ ዝመደበ ኮይኑ፣ ተጣበቕቲ ሰብኣዊ መሰላት ምስ ሕብረት ኤውሮጳ ድሕሪ ዝገበርዎ ክርክር ግና ካብዚ እቲ 19 ሚልዮን ጥራዩ ኣብ ጥቕሚ ዝወዓለ። እዛ ማዕከን ገሊጻቶ ከም ዘላ ኸኣ ንዓኣ በጺሕዋ ዘሎ ደብዳበ እታ ናይ ሕብረት ኤውሮጳ ኮሚሽነር ከም ዘነጽሮ ኣብዚ ንኤርትራ ዝወሃብ ባጀታዊ ሓገዝ ምቁራጽ ዝብል ዛዕባ ጉዳይ ምትእትታው ኤርትራ ኣብ ትግራይ እውን ተጠቒሱ ከም ዘሎ እያ ሓቢራ። ከም ዝዝከር ቅድሚ ሕጂ ሚኒስተር ወጻኢ ጉዳያት ሕብረት ኤውሮጳ ዝኾነ ጆሴፍ ቦሬል ሕብረት ኤውሮጳ ኩሉ ገንዘባዊ ሓገዛት እንዳሃበ ኣብቲ ንዕኡ ክጸሉ ዝኽእል ፖለቲካ ኢዱ ከየእተወ ስቕ ክብል ከቢድ ከም ዝኾነ፣ ኤርትራ ኸኣ ኣብ ሕብረት ኤውሮጳ ቀንዲ ምንጪ ብዝሒ ዘለዎም ስደተኛታት ብምዃና ብሕጂ ነገራት ክመሓየሽ ክንሰርሕ ኢና ክብል ተዛሪቡ ነይሩ። እዚ ከምዚ ኢሉ እንከሎ ኸኣ ሕብረት ኤውሮጳ ኤርትራ ጥራይ ዘይተጠቕሰትሉ ንቐርኒ ኣፍሪቃ ዝውዕል 149 ሚልዮን ዩሮ ባጀታዊ ሓገዛት ሰሊዑ ከም ዘሎ እውን ተገሊጹ ኣሎ። ካብዚ ኸኣ ኬንያ 14 ሚልዮን፣ ሶማል 5 ሚልዮን፣ ኡጋንዳ 32 ሚልዮን፣ ደቡብ ሱዳን 43 ሚልዮን፣ ሱዳን 52 ሚልዮን፣ ጅቡቲ 500,000 ዩሮን ክስልዕ እንከሎ፣ ንኢትዮጵያ ኸኣ ቅድሚ ሕጂ ካብዚ ወጻኢ ኣስታት 53.7 ሚልዮን ዩሮ ከም ዝሃበ እዩ ተገሊጹ። ኢትዮጵያ ምስ ዓለማዊ ባንክ ክሳብ 907 ሚልዮን ዶላር ዝበጽሕ ሓድሽ ፋይናንሳዊ ስምምዕ ገይራ ከም ዘላ ተገሊጹ። ብመሰረት እቲ ሕጂ ኢትዮጵያ ምስ ዓለም ባንክ ገይራቶ ዘላ ስምምዕ ኸኣ እቲ ዝወሃባ ገንዘብ ኣብ ፋይናንስ፣ ቃልሲ ኣንጻር ኮሮናን ኤሌክትሪክን ክወፍር ከም ዝኾነ እውን ተገሊጹ ኣሎ። ነዚ ስምምዕ ኣመልኪታ ማዕከን ዜና ሮይተርስ ዘርጊሓቶ ዘላ ጸብጻብ ከም ዘነጽሮ ኸኣ ካብቲ 907 ሚልዮን ዶላር እቲ 700 ሚልዮን ዶላር ንኢትዮጵያ ዝወሃብ ልቓሕ ኮይኑ፣ እቲ ዝተረፈ 207 ሚልዮን ዶላር ድማ ብሰንኪ ዘሎ ለበዳዊ ሕማም ዝተጠቕዐ ማእከላይን ንእሽተይን ትካላት ሸቐጥ ንምሕጋዝ ዝውዕል ሓገዝ ከም ዝኾነ እውን ተገሊጹ። ከም መግለጺ እታ ማዕከን ከኣ ብሰንኪ እቲ ዘሎ ለበዳዊ ሕማም ኢትዮጵያ ልክዕ ከም ካልኦት ሃገራት ቆጠብኣ ብኸቢድ ዝተሃስየ ኮይኑ፣ ኣብ ዓመተ 2020 2021 ዕቤት እቲ ቆጠባ 2 ሚእታዊት ጥራይ ከም ዝነበረ፣ እቲ ሕጂ ረኺባቶ ዘላ ልቓሕ ከኣ ኣብ ምብርባር እቲ ቆጠባ ክዋፈር ከም ዝኾነ ተገሊጹ። ካልእ ምስ ኢትዮጵያ ብዝተሓሓዝ ድማ ሓደ ካብ ላዕለዎት ሰበ ስልጣን ሰራዊት ፈደራል ኢትዮጵያ ዝኾነ ባጫ ደበለ ኣብ ትግራይ ሓንቲ ሄሊኮፕተር ሰራዊት ፈደራል ከም ዝወደቐት ኣሚኑ። እቲ ሌተናል ጀነራል ዝኾነ ባጫ ደበለ ብዛዕባ እታ ሄሊኮፕተር ኣብ ዝሃቦ መግለጺ፣ እታ ሄሊኮፕተር ተሃሪማ ዘይኮነ ብሰንኪ ዘጋጠማ ቴክኒካዊ ጸገማት ከም ዝወደቐት እዩ ተዛሪቡ። ከም ዝፍለጥ ኣብ ዝሓለፈ ቀረባ መዓልታት ሓይልታት ትግራይ ሓንቲ ናይ ሰራዊት ፈደራል ዝኾነት ዋጋ 35 ሚልዮን ዶላር ናይ መጥቃዕቲ ሄሊኮፕተር ከም ዘውደቑ ሓቢሮም ነይሮም እዮም። ተቓወምቲ መራሕቲ ጫድ ሰራዊት እታ ሃገር ንወዲ ናይቲ ኣብ ውግእ ዝሞተ ፕሬዚደንት ኢድሪስ ዴቤ ስልጣን ኣቦኡ ክርከብ ምግባሩ ከም ዘይቀበልዎ ኣፍሊጦም። እቲ ን30 ዓመታት ኣብ ስልጣን ዝጸንሐ ወዲ 68 ዓመት ዴቤ ኣብቲ ኣብ ሰሜናዊ ክፋል እታ ሃገር ኣንጻር ዕጡቓት ተቓወምቲ ዝካየድ ዘሎ ውግእ ድሕሪ ምቑሳሉ እዩ ዝሓለፈ ሰሉስ መይቱ። እቶም ዕጡቓት ተቓወምቲ ብወገኖም ጫድ ንግስነት ኣይኮነትን ብምባል ንውሳነ ሰራዊት እታ ሃገር ተቓዊሞም ኣለዉ። ሰራዊት እታ ሃገር ኣንጻር ዕጡቓትን ሽበራን ክዋጋእ እምበር ሃገር ከመሓድር መዝነት ከም ዘይተዋህቦ ዝገለጹ ተቓወምቲ ፖለቲከኛታት እታ ሃገር፣ መራሒ እታ ሃገር ብደሞክራሲያዊ ኣገባብ ክምረጽ ኣለዎ በሃልቲ እዮም። ድሕሪ ሞት ወላዲኡ እቲ ካካ ብዝብል ሳጓ ዝልለ ጀነራል ከም ዝኾነ ዝፍለጥ ኣዛዚ ሓለዋ ፕሬዚደንት ዝነበረ መሃመድ ኢድሪስ ዴቤ ኢተኖ ንዝመጽእ 18 ኣዋርሕ ነታ ሃገር ክመርሕ ተመዚዙ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።